እንኳዕ ደሓን ፀናሕኹም ንሕጂ ንሪኦ ከመይ ጌርና ኣብ ኮምፒውተርና ዘለዎ ጓሓፍ ብክልተ መገዲ ንፅርግ እያ ብመጀመርታ ኣብዛ ስታርት ሜኒው ንእቶ ኣብ ኣቲና ራይት ክሊክ ንጠውቕ ራይት ክሊክ ምስ ጠወቕና ካብ ታሕቲ መበል ሳልሰይቲ ደላ ምናልባት ካልእ ቋንቋ ተኾይኑ ካብ ታሕቲ መበል ሳልሰይቲ ደላ ራን ትብላላ ኣብኣ ንኣቱ ኣብኣ ምስ ኣተና ከምዚ ክመፀና መጀመርታ ፅሑፍ ደይኮነ ክፀንሐና እዩ ስለዚ ኣብዛ ኣብ ኪቦርድ ናህና ናይ ፐርሰንት መፅሓፊ ወይ ከዓ ቁፅሪ 5 ኣብ ላዕሊ ዘለዉ ቁፅሪ 5 እንተሪእና ናይ ፐርሰንት መፅሓፊ እያ ንዓ ጠዊቕና ሽዑ temp ኢልና ክንፅሕፍ ኢና እዚኦም እንታይ ማለት እዮም temporary files ማለት እዩ ስለዚ temp ኢልና ምፅሕፍና ፐርሰንት ጌርና ንዓፅዋ ሳምሳ ዓፅና ኦኬ ንብላ ኦኬ ምስ በልና ከምዚ መዓት ፋይላት ከምፃልና እዩ እዚኦም እንታይ እዮም እንተኢልና ኣብ ኮምፒውተርና ዘለዉ ቶም temporary files ወይ ከዓ ናይ ግዝያዊ ፋይልስ ቶም ኮምፒውተርና ዘየድልዩ ነገራት ወይ ዝኾነ ኢንተርኔት ክንጥቀም ከለና ገለ መለ ሴቭ ትገብሮም ኮምፒውተርና ሴቭ ትገብሮም ነገራት እዮም ስለዚ እዚኦም እንድሕር ምስ ግዜ እንድሕር እንዳተባሃለሉ ዝመፅኦም ብዙሕ ሚሞሪ ስለ ዝወስዱ ንኮምፒውተርና ከዝሕላ ክእል እዩ ስለዚ ክንድምስሶ ከለና ነዚኣ ኣብ ሓንቲ ዝኾነ ጠዊቕና ኣብ ኪቦርድና ኮንትሮል A ንጠውቕ ኮንትሮል A ኮንትሮል ኣብ ፀጋም መበል መጨረሻ ደላ ብታሕቲ ማለት እዩ ከይፍነና ከዓ A ንጥውቕ ምሳኣ ማለት እዩ ኣብ ቁፅሪ A ደላ እታ ኣልፋቤት A ምስ ጠወቕና እንታይ ማለት እዩ ኮንትሮል ኦል ማለት እዩ ስለዚ ከም ምስ በልና ንኩሉ ክትመርፆ እያ ስለዚ ሳምስ ገበርና ደሊት ንብሎ ማለት እዩ ሕጂ ከምዚ እንድሕር ኣምፂልና ቶም ኮምፒውተርና ክትምስሶምስ ዘይትኽእል ነገራት ማለት እዩ ስለዚ ከም ስላትና do for all this ኢልና skip ንብላ ከምኡ ክደግመና ትኽእል እያ ኢልና skip ንብላ ስለዚ ከም ስትሪእዎ ዘለኹም 189 ፋይልስ ተደምሲስሉ ማለት እዩ ሓደ ግዜ እውን ክሳብ 100 ጊጋባይት ዝድምስሰሉ ኣሎ ማለት እዩ ኦኬ እታ ቀዳመይቲ ከምዚኣ ትመስል እታ ካልአይቲ ከዓ ልክ ኣፍታ ዳኣተንያ ስታርት ሜኒ ጠዊቕና ራይት ክሊክ ንብላ ሽዑ ከዓ ራን ንብላ ራን ምስ በልናያ ነታ ቴምፕ ደይኮንና ሕጂ ንፅሕፋ ነታ ኮል ንደምስሶ ኮል ደምሲስና ከዓ ሕጂ prefetch ኢልና ንፅሓፋ ደሓና ብዚ ክፅሕፈልኩም እያ ብጎኒ ብዕቢድ በለ prefetch ኢልና ምፅሓፍና ከምዚ መዓት ፋይል ክመፀልና እዩ እዚኦም ልክዕ ከምኡ እዮም እቶም ከምዚ temporary files እዮም ኣብ ኮምፒውተርና ዘየድልዩ ነገራት ኣብዚኣ ትኽዝኖም ኮምፒውተርና ኣውቶማቲክ ስለዚ ከምታ ደጠወቕና ዓንተወይ ኣብ ኪቦርድ ኮንትሮል A ንጥውቕ ኮንትሮል A ጠዊቕና ሽዑ ደሊት ንብሎም ደሊት ምስ በልናዮም ልክዕ ከምዚ ተምፂልና ከዓ do for all current item ኢልና skip ንብላ ስለዚ እቶም ዝደምሰስናዮም ፋይልስ ተደምሲሶም ኣለዎ ግን ካብ ኮምፒውተርና ኣይተደምሰሱን ዘለዉ ከምቲ ብቐዳማይ ገሊፀዮ ነበርኩ ኣብቲ ሪሳይክል ቢን ዝበሃል ኣብዚኣ ኣብዚ ተዓቂሩ ዘሎ ስለዚ ኣብኡ ኣቲና ንኩሎም ኮንትሮል A ንብሎም ኮንትሮል A ኢልና ሽዑ ደሊት ንብሎም ሽዑ ኮምፒውተርና ንኩሉ ግዜ ካብቲ ሲስተም ሓቂቃቶም ኣላ ማለት እዩ ስለዚ ከምዚ እንድሕር ኣብ 2 ወርሒ ወይ ከከም ኮምፒውተር ንጥቀመሉ ተገይርና ኮምፒውተርና ብዙሕ ዘይክትዝሕል ትኽእል እያ ወይ ቶም ዝሕልዋ ነገራት ከዓ ከምዚ temporary files ክበዝሑ ከለዉ ስለዝኸውን ከምዚኣ ምግባር ኣይንሕመቕ